መዝሙር ዳዊት ምዕራፍ 5። ኦ እግዚኣብሄር፣ ንቓላተይ ጽን በሎ፣ ንሓሳባተይ ኣስተውዕሎ። ናባኻ እጽሊ ኣለኹ እሞ፣ ኦ ንጉሰይን ኣምላኸይን፣ ንድምጺ ጥርዓነይ ኣድህበሉ። ኦ እግዚኣብሄር፣ ኣንጊህካ ንድምጸይ ትሰምዖ ኢኻ። ኣንጊሄ ልበይ ናባኻ ኣቕኒዐ ኣማዕዱ ኣለኹ። ብረሲእነት ባህ እትብል ኣምላኽ ኣይኮንካን እሞ፣ እኩይ ምሳኻ ኣይሓድርን። ትዕቢተኛታት ኣብ ቅድሚ ገጽካ ኣይቆሙን፣ ንገበርቲ እከይ ዘበሉ ትጸልኦም። ሓሶት ንዝዛረቡ ተጥፍኦም። እግዚኣብሄር ንደመኛን ንጠባርን ይፍንፍኖም እዩ። ኣነ ግና ብብዝሒ ሳህልኻ ናብ ቤትካ ክኣቱ፣ ብፍርሃትካ ናብ ቅድስቲ መቕደስካ ኣቢለ ክሰግድ እየ። ኦ እግዚኣብሄር፣ ብምኽንያት ተጸናጸንተይ ብጽድቅኻ ምርሓኒ፣ ንመገድኻ ኣብ ቅድመይ መድምዳ። ኣብ ኣፎም ቁም ነገር የልቦን እሞ፣ ውሽጦም ጥፍኣት፣ ጎረሮኦም ክፉት መቓብር እዩ፣ ብመልሓሶም የቀባጥሩ። ኦ ኣምላኽ ኮንኖም፣ ኣብ ምኽሮም ይውደቑ። ካባኻ ዓልዮም እዮም እሞ፣ ብብዝሒ ኣበሳኦም ኣባርሮም። ኣባኻ ዝዕቆቡ ኹሎም ግና ይተሓጎሱ። ንስኻ ኣጽሊልካዮም ኢኻ እሞ፣ ንዘለኣለም እልል ይበሉ። ንስምካ ዘፍቅርዎ ድማ ብኣኻ ይፈስሁ። ንጻድቕ ትባርኾ ኢኻ እሞ፣ ኦ እግዚኣብሄር፣ ከም ብዋልታ ብጸጋ ትኸቦ።